ኤግዛክትሊ እቲ ረብሓ ንዓይ እዩ። ሶ ሕጂ እቲ ከይትገድፈኒ ዝበሃል ኣተሓስባ ብመሰረቱ ፅሉል ሓሳብ እዩ። ኩሉ ምሳና ዝነበረ ኣብ ጎደና ህይወት ብዙሕ ነገር ገዲፍና ኢና ኣብዚ በፂሕና። ምግዳፍ መዓልታዊ ዘሎ ነገር እዩ። ወዲ ሰብ ድማ መዓልታዊ እዩ ዝመውት። መዓልታዊ ገለ ነገርካ እንዳቀበርካ፣ መዓልታዊ ገለ ነገርካ እንዳኸሰርካ ኢኻ ትኸይድ። That's life። ክትዓቢ እንከለኻ ፅቡቕ እንተ ነርካ ኣብ ገለ እዋን ነብስኻ እንዳጎደለ፣ ሕብርኻ ቁሩብ እንዳጎደለ፣ ገለ መለ ምስ ምውሳኽ ዕድመ። ስለዚ መዓልታዊ ብዙሕ ነገር እንዳቀበርና ስለ ንኸይድ እቲ ከይትገድፈኒ ዝብል ኣተሓስባ ኢንሴኩሪቲ ኣወጊድና ክሳብ እታ ንሳ ዘፍቀረትኒ ምሳይ ኣላ። ላቭ ትበሃል። ምክንያቱ ፅባሕ ንጎስ ምሳኻ ኣብ ዝነበርኩሎም እዋናት ሲ ብዙሓት ካብ ሕልምታተይ ሞይቶም ክትብለኒ ኣይደልኒ። ኣነ ዋላ ምስ ተፈላለና ኣነ ቀታሊ ሕልማ ክኸውን ኣይደልኒ። ኣነ ኣትሊስት ኣብቲ ናይ ሕልማ እዋን ደጋፊኣ ከም ዝነበርኩ፣ ፅባሕ ንጎ ምስ ከደስ እሱስ ይድግፈኒ ነይሩ ክትብል እየ ዝደላ ኣነ። ስለዚ እቶም ከምኡ ዝኾኑ፣ እቶም ረብሕኦም ዘይፈልጡ፣ ፍርሒ ዘለዎም፣ ምናልባት ከዓ ምሽ ኣሎ ናይ ዶና ምርካብ ፀገም ከ ኣሎ እኳ፣ ርእሱ ዝኻደ ሽግር እኳ እዩ። ሓንቲ ጓል ምስ ሓዝካስ በቃ ከምዚ ንሳ ተኸይዳስ ዓለምካ ትፅልምት ኮይኑ ይስማዓካ። ኣነስ ሕጂ ኩሎም ኮይኑ ይስምዐኒ መረን ሓዊ። I don't know። ፕላስ ኣብኣ ሓንቲ ወይ ቁሩብ ናፍታ ናይ ኣዋልድ ምልስ ከብለኪ። ሕጂ ናይ ኣወዳት ብዙሕ እናዛሪብና፣ ንምንታይ እየን ደቂ ኣንስትዮ ኣብ ምምራፅ ናብ ዓዋናት ከብለን ዝኽእል ደረጃ ብዘብፅሕ መንገድስ ኣብ ምምራፅ ድንዙዛት ዝኾና ዝብል ሕቶ ግን፣ ምክንያቱ ናብቶም ኣወዳት ጥራሕ እናፀሚድና ነርና። ብዛዕባ ኣወዳት ኣነ ወዲ ስለ ዝኾንኩ ብዛዕባ ኣወዳት ምዝራብ ደስ ዝብለኒ። ግን መዓት ንክትኣምኖ ዘፀግም ውሳነታት ዝውስና፣ መዓት ናብ ዕውለት ገፁ ዝኸደ ውሳነ ዝውስና ደቂ ሄዋን ኣለዋ። ሕጂ ኣነ ዘይተረዳእኒ ነገር ሲ፣ ሕጂ ምሽ ንኣብነት ሓደ ኣወዳት ኣለዉ ንብል ኣለና። ሕጂ ኣወዳት እንተ ደኣ ንኣብነት ኩስቶሲ ሕማቕ እዩ ተባሂሉ ሲ፣ ኩስቶስ ዓመፀኛ እዩ ተባሂሉ ሲ፣ ንምንታይ እየን ናብቲ ዓመፀኛ ዝኸዳ? ሜረን ሓወይ፣ ትከላኸል። ንሕና ደቂ ኣንስትዮ ኤርትራውያን ሲ እንታይ ኢና ንመሃራ? እታ ቀንዲ ሜይን ነገር ኣዴኻ ትምህረካስ እንታይ እያ? ንነብስኻ ምግልጋል ኣይኮነን፣ ንሰብ ምግልጋል እያ። ተረዲኻኒ? እዚ መፂና ዘለና ሕብረተሰብ ሲ ዴቲን ኣለዎ። ሓንቲ ፃዕዳ ካብ ብንእሽተኣ ከላ ፕራክቲስ ትገብር፣ ካብቲ ናይ ትምህርቲ ሃይ ስኩል ጀሚራ ማለት እዩ። ንሕና እሱ ፕራክቲስ ኣይገበርናን። እታ ጓል ኣንስተይቲ እንታይ እዩ ድመስላ? እንድሕር ደኣ ምስ ንዓኣ ዘይከውን ሰብ ተፃዊራቶ ተፀሚማትሉ ሲ ፅባሕ ንጎስ ዓስቢ ዘለዎ እዩ ዝመስላ። ትፃወሮ ግን ንናብራ ኢኻ፣ ንሓደ ዘይደለየካ ሰብ ኣይኮንካን። ሕጂ መብዛሕትአን ንሓደ ሰብ ምስ ፈተውኦ ከይጠልምኦ ኢሞሽናሊ ኣታች ይኾና። ኣታች ምስ ኮነ እታ ጓል ኣንስተይቲ ትገብር ሽዑ ገንዘብ የብሉ ገለ የብሉ። ክገርመካ ንዓይ ደው ኢለን ሰለስተ ቆልዑ ተወሊደ ኣለዉ፣ ኣርባዕተ ቆልዑ ተወሊደ ኣለዉ። እዚ ኩሉ ሓጊዝኒ ይፈልጥን እዩ፣ ቅርሺ ይከፍልን እዩ። ትፈልጥ ዲኻ እንድሕር ተፈላለዮም ሳንቲም ከም ዘይከፍሉ ገዲፎመን ከም ዝኸዱ? ወላ ካብ መጀመርትኡ ከም ዝነበሮም ትፈልጥ ዶ? ኣብዚኣ ሆልድ ኣን ሰከንድ። ኣብዚ ዓዲ ኣብ ጀርመን ብዙሕ ሰብ ከምኡ መስሎ እዩ። ዋላ ተፈላለ ቀለብ ቆልዓ ኣኪቦም እዮም ዘምፁልካ። እንድሕር ዳ ወድኻ ደቅኻ ኮይኑ ኣብ ስራሕ ዓለም ተለኻ፣ ዋላ ባይ ዘ ወይ ገሊኡ ሰብ እንታይ መስሎ፣ ናይ ቀለብ ቆልዓ ከይከፍል ሲ ኣብ መንግስቲ ክፀኒሐ ዋላ ተልካ፣ ፅባሕ ንጎ ስራሕ ምስ ጀመርካ ናይቲ ዝሓለፈ ዓመታት ከይተረፈ ጠቕሊሎም ክንዲ ዝኽፈል እዮም ዝብሉኻ። So first of all ኣብዚ ዓዲ ብሕጋዊ መንገዲ ቀለብ ቆልዓ ሙስ ኢኻ ትኸፍል። I think ዋላ ኣብ ኤርትራ ከማን ቤት ፍርዲ ከምኡ ኣሎ። ካልእ ክምልኣልክ ምስኣ እቲ ቀንዲ ኢሹ ኣነ ብናተይ ርእይቶ ማለት እዩ፣ እቲ ቀንዲ ኢሹ is not about money። ኣነ ሕጂ እንታይ እየ ዝብል ዘለኹ? ኣብ ምምራፅ መቸም ከምቲ ዓንተ ወይ ዝበልናዮ ምሽ፣ ብዛዕባ እቲ ኣብ ምምራፅ እንድሕር ገንዘብ ኮንሲደር ጌርናዮ፣ ወል ኩላተን ሲንግል ክኾና እየን፣ ኩላትና ሲንግል ክንከውን ኢና። ራይት? መንብሮ እኮ እዩ። ሕጂ መንብሮ ሲ ሓደ ሰብ እንታይ ልባ ኣምሲካ ወላ ሸቓቕ ይወልውል፣ እንድሕር ዓቕሙ እሳ ኮይና ሰርሕ ኣሎ፣ እቲ ዓቕሙ ገብር ኣሎ። ገዛ ኮፍ ኢሉ እንድሕር ድውዕል ኮይኑ ንሰብ ብምንታይ ዲኻ ትመዝኖ መናብርትኻ ክኸውን? ሓደ እቲ ኢሞሽናል ኣታችመንት ፍቕሪ እዩ ሓቀይ። እቲ ካልእ ከዓ ንክትወልደሉ ደይ ክትወልደሉን ከዓኒ ዓቕምኻ ድዩ ዓቕምኻን ክትገብሮስ ትኽእል ዲኻ? ሕጂ ኢሞሽናል ስፖርት ኣይገብረኪ፣ ፋይናንሻል ስፖርት ኣይገብረኪ፣ ወላ ሓንቲ ነገር ዘይበትለ ክትመርፅስ ንምንታይ ኢኺ? ኣነ ብዙሓት ኢኹም ድብለን ክሪኦ ከለኹ እንታይ እዩ፣ እቲ ኣብ ነብስና ዘለና ዋጋ ትሑት እዩ። በቲ ዝመርፀና ሰብ ኢና ንትምኖ። ሰብኣይ ኣለዋ እንድሕር ተባሂላ ሲ ከምዚ ክብረታ ዝውስኽ እዩ ዝመስላ ተባሂላ ይውስኽ ይወል። ምክንያቱ ፍቱሓት ኢሎም እንታይ ክፀርፉና ውዕሉ ኣለዉ ንሪኦ ኣለና። ሕጂ ኣነ እንድሕር ሰይቲ ሰብኣይ ኮነ ሲ ዝወሃበኒ ኦቶማቲክ ሳይኮሎጂካል ክብሪ ኣሎ ኮይኑ ዝስምዓኒ ንላዕሊ ተሰቒለ። ወላ እቲ ሰብኣይ ሰብኣይ ዘይኮነ ከሎ፣ ወላ ዘይጠቕመካ ከሎ ማለት እዩ። ሕጂ እዚ ካብ ምንታይ ድመፅእ ዝሓስብ፣ መጀመርታ እቲ ካልቸር ከመይ ሪኣ ንበዓልቲ ሓዳር ሰበይቲ ሓደ፣ ካልኣይ ከዓኒ እታ ጓል ኣንስተይቲ ኣብ ልዕሊ ነብሳ ዘለዋ ዋጋ። ኣነ ብዘይ ሰብኣይ ክብርቲ እየ በሃልቲ እየ ሜሮን። ወላ 1000 ግዜ ሲንግል ኮይነ እምበር ኣነ ዳህላክ ኣነ ንበይነይ ክብርቲ እየ። ባዕለይሲ ዳህላክ እኽልቲ እያ። እንዳ ዳህላክ ገዛ ተባሂሉ ገዛ ክፅዋዕ ሽግር የብለይን። ሰብኣይ ተረኺበ ከዓኒ ተፍቂረ ተቢለ እምበር ንሽም ኢለስ ዝኣትዎ ሰብኣይሲ የብለይን እየ። መዓልቲ ሰብኣይ ንክትበሃል ሓደ፣ ካልኣይ ከዓኒ እቲ ሰብኣይ ክትመርፅ ዘይገብራ ከዓ እቲ ዴቲንግ ፕሮሰስ ኣይርዳእናን እዩ። ደሞዝካ ክንደይ ትሓቶ ጓል የላን። ትምህርትኻ እንታይ እዩ? ፕላንካ ድሕሪ 5 ዓመት እንታይ እዩ? እንታይ ኢኻ ፕላን ትገብር ዘለኻ? እንድሕር ደይሰርሕ ኸ ንምንታይ ኢኻ ደይትሰርሕ? ድሕሰርክዎ ክመስለ እዩ። ደይትሰርሕ እንታይ ትብልዮ? Let me interrupt you. By the way, ሕጂ ዋላ ክትዕ ከዓ ተጌርናያ ቤላ፣ by the way, I would love to that. Yeah, go ahead. First of all, እዞም መብዛሕትኦም ድፋትሑ ደለዉ፣ እዞም መብዛሕትኦም ገለ ደቆም ቴክ ኬር ገብሩ እዮም። ብዛዕባ ደቆም፣ ብዛዕባ ገዝኦም ሰሪሖም ዝኣትዉ እዮም። They don't have any problem. ኤርትራዊ by the way 90%፣ 85% ብዛዕባ ስራሕ ገንዘብ ኣይኮነን ሽግሩ። ማለተይ ሲ ሰሪሑ ይኣቱ እዩ፣ ስራሕ ውዒሉ እዩ ዝመፅእ 8 ሰዓት። ብዝኾነስ ገንዘብ ኣታዊ ገብር እዩ። ኦኬ፣ የለውን ኣይኮንኩ ድብለክ ዘለኹ። 85% ወይ 90%። እንደገና መብዛሕትኦም ከዓ ኣብ ሓዳሮም እንድሕር ኬድካ ብዛዕባ ናይ ኣስቤዛ ገይሮም መፂኦም ገንዘብ የምፅኦም። ሶ ሕጂ እቲ ኢሞሽናል ኢንቴሊጀንስ እዩ ኣነ ዝሪኦ ማለት እዩ። ብናተይ ኩርናዕ እዚ እቲ ቀንዲ ሽግር ዘሎ ኩሉ እንዳገበርካ ግን ኢሞሽናል ኢንቴሊጀንስ ኣብቲ ናፅነት ናይታ ጓል ኣብቲ ገለመለ ያ we can discuss። ሕጂ ኣነ እንታይ ይብለክ ኣለኹ መሲልክ ዳህላክ ኢሎም፣ ንምንታይ ኢና ደቂ ኣንስትዮ ሲ ኩነን ናብ ሓደ ዝፀቕጠና ኣብ ሓደ ኣይኮነን፣ ኣርባዕተ ሲዝን እንዲ ዘለና ወርሒ፣ ዲፐንድስ መዓዝ መፂኻ ኣበይ ረኺብካ እንዲ ደሎ። ኣርባዕተ ወቕቲ እዩ ዘለና ኣብ ሓደ ወርሒ። ሕጂ ንሱ ከዓ ኣሎ ፀገም። ግን እንታይ መሲካ እቲ ባድ ቦይ ክስታይሲ እንታይ ድዩ እቲ ኮንዲሽኒንግ እኳ እዩ። እንታይ ሎምኻ እቲ ናህና ማይንድ፣ እቲ ሕቡእ ሰብኮንሽስ ማይንድ ናህና ዲሲዥን ዝገብረልና ሓቀይ። መብዛሕትና ሲ ፍቕሪ እንታይ እዩ? ግስም ጥዋዕ ፅፉዕ እዩ ነይሩ። ሕጂ ሓደ ኣተንሽን ዝህበካ ከምኡ ዓይነት ኔጋቲቭ፣ እቲ ናህና ነርቭ ሲስተም እንታይ እዩ ዝትርጉሞ? ፍቕሪ እዩ ዝትርጉሞ። ተሓሲብካዮስ ኣነ ነዊሕ ኣብ ሂወተይ ሰሪሐ። መብዛሕትኦም ኣውዳት ኣብ ሂወተይ ዝመፁ ዝነበሩስ በቃ ትራብል ሜከራት እዮም ነይሮም። ሽዑ እንታይ ኢለ ሓሲበ፣ ኣነ ካብ ኮንኩ እታ ማግኔት፣ ኣነ ከዓ ነዚኦም ይስሕቦም ካብ ሃለኹ ናብ ሂወተይ፣ which means ኣብ ውሽጠይ ዝተበላሸወ ነገር ኣሎ። ቅድሚ ሕጂ ዛሪብና ንፈልጥ ኢና፣ ዝክሮ እዚ እቲ ኣተዓባብያና ሲ እንታ ጓል ኣንስተይትስ ኣብ ሕብረተሰብናስ there's too much toxicity። So ምስ ቶክሲክ ዝኾነ ወዲ ተባዕታይ ከዓ መብዛሕትኡ ግዜ እቲ ናትካ ሰብኮንሽስ ማይንድ ሲ እዚ ማች ናትካ ከይተረዳእካ ትፈትዎ ተፍቅሮ ወላ እንዳረኣኻ ይጠቅም። እንደገና ከዓ ክትፈቱ ከለካ ኣሕዋት ሓደ ሓደ ግበራ፣ ከምዚ ከማይ ትኾንክን ክትፈቱ ከለካ ሜሮን ሓወይ ኣይትርእን ኢኻ እኳ። ብመሰረቱ እኳ ከይትርኢ ኣምላኽ ይከላኸለና እምበር ወዲ ተፈቲኻዮ ኣነ ክርኢ ይክልን እየ። ኣነ ኣምላኽ ዓይነይ ኣይተዕውረኒ እየ ድብል፣ ምክንያቱ ዓይነይ ክዓውር ከለኹ ኣይርእን እየ። ኩሉ ሰብ እንዳረኣዮ ኣብ ገፀይ ከሎ ኣንቲ እዚ ምሳኻ ኣይከውንን እዩ እንዳበለኒ ክሰምዕ ኣይክእልን እየ። ኣምላኽ ይሓልኽ እንዳዘን ኣሕዋተይ ከምዚ ከማይ ከይትኾና እምበር ኣይንርእን ኢና። That's what I'm saying። ሕጂ እንታይ እየ ድብል ኣነ ናይዚኣ መፍትሒ ካብ ተመኩሮ እዩ ማለት እዩ። ሕጂ ኣብ መወዳእታ ጓል ኣንስተይቲ ክንዲ ዝመዓድካ ምዒድካያ ኣብ ዓለም ጓል ኣንስተይቲ ካብ ክትሰምዓካሲ፣ ኣብ ዓድናስ ካብ ገፅ ኣንስቲ ገፅ ኣናብስቲ ገለ ዝበለ መልኣኽ ድዩ ገለ ኣሎ ኢሎሞ። ኣይ እዚ እንታይ ወደይ I don't know፣ ግን ኣብ ገለ ቢዘን ይመስለን ተዝተጋግ ደብረ ቢዘን ፈሪሐና እዩ። ሕጂ ኖ ዋላ ኮንፊዝ ከዓ ኮንክ እንትኾና ስዳ። ሕጂ እንታይ ክብለክ ደሊ ኣነ መሲልክ፣ እቲ ዝገርም ከዓ ሰይጣን ሰበይቲ ይነበረቶን። እቲ ዝገርም ነገር መድሓኒና የሱስ ክርስቶስ እውን ሰበይቲ ይነበረቶን፣ ራይት? እቲ ጃክ ዲ ገለ ዝበሃል ኣብዚ ታይታኒክ ሰበይቲ ነይራቶ ጥሒሉ፣ ሮሚዮ ሞይቱ። ሕጂ ዋላ ኣብ ታሪክ ዓለም ጓል ኣንስተይቲ ብምርካቡ ሲ ኣብ መወዳእታ ዝተሓጎሰ ወዲ ተባዕታይ የለን። ሕጂ ኣነ እንታይ እየ ዝብል ዘለኹ መሲልኪ፣ ንሕና እቲ ክንገብሮ ዘለና ነገር እንታይ፣ ንደቂ ኣንስትዮ ተረዲኽ ኣለኺ? ወቕታውያን ምዃነን ፈሊጡ ሓደ ወዲ፣ ንሱ ግን እቲ ናይ ሎጂክ ባህሪኡ ከየጥፈአ፣ ናይ ሰብኣይ ካራክተሩ ከየጥፈአ፣ እቲ ኩሉ ዝገብሮስ ካብ ፍቕሪ ተበጊሱ ንዕኡ ድማ ደስ ኢልዎ ክገብሮ ኣለዎ ኢለ እየ ዝምዕዶም። ኣነ እኮ ክረኽቦም ከለኹ ፕሪቫት፣ ንዓኻስ እንታይ እዩ ደስ ዝብለካ? እስኻስ ከመይ ክትነብር ትደሊ? ናትካ ድሌታት ግን እቲ ድሌታትካን እቲ ባህግታትካን ግን ቁኑዕ ይኹን። ማለተይ ጽቡቕ ይኹን። ጽቡቕ ሕሰበላ፣ ጽቡቕ ሓግዛ፣ ጽቡቕ ኩሉ ኣፍቅራ። ግን ኣብ መወዳእታ ሲ ጓል ኣንስተይቲ ኣብ ሪተርን ሲ ዋላ ኣነ ዝበለ መልኣኽ ኮንካ ሲ ከም ኣዳም ካብ ገነት ከተስውግካ ትኽእል እያ። ስለዚስ እንዳበልኩም ትጽቢትካ ሲ ብዙሕ ትጽቢት ኣይትግበር። ናተይ ማዕዳ ንዝኾነ ወዲ ጀስ በቃ ከምኡ ረኣያ። ጽቡቕ ተተሰሚዕዋ ምሳኻ ክትነብር እያ። እንተዘይነቢራ ኸ ጸገም የብሉን። ሓደ መዓልቲ ክትነፍር ትኽእል እያ። ግን እቲ ጸገም ሲ ናትካ ኣይኮነን። ሳምታይምስ ሲ ምሳኻ እውን ዘተሓዚሙ ገሊኡ ጸገም እኮ ኩሉ ጓል ኣንስተይቲ እንድሕር ዳ በቃ ኩሉ ጽቡቕ ትገብረላ፣ ገለ ትገብረላ፣ ገለ ትገብረላ፣ ገለ ትገብረላስ ምሳይ ክትቀውም እያ ኢልካ ካ ትሓስብ። ዋ ማለት ኮምቲ ዳራውፍኣን ክትቀውም ትኽእል፣ ዘይክትቀውም ትኽእል። እዚ ገይረላ እዚ ኮፍ ክትብል እያ ማለት ኣነ ጌጋ ኢለ ዝሓስብ ኣብ መወዳእታ። ሕጂ ንስኻስ ምዕዳ ብልየን ማለት እየ። እወ ንዓኹም ከዓ ተዲ መሲልካ ንዓን ከዓ ክብለን ደሊ ደቂ ተባዕትዮ ቀንፈዘው እዮም ድብሉ። ከምቲ ኣዳም ክሕልዋ ዝግብኦ ዘይሓልዋ ክሕልውኽን ስለ ዘይክእሉ ነብስኽን ሓልዋ። ተመሃራ፣ ጅባኽን ምልኣ። ንሳቶም በዛ ሓንቲ ሪኦም ሸለል ክብሉ ከለዉ ንስኺ ኣትሊስት ርእስኽን ሓንጎልክን ተቢልክዮ ደቅኺ ክትሕዚ ትኽእሊ፣ ነብስኺ ክትሕግዚ ትኽእሊ። እዞም ኣሕዋትና ደሓን እንዲኹም፣ ትጠቕሙ እንዲኹም፣ ግን ፓርት ታይም ኢኹም፣ ተምፕረሪ ኢኹም። ተረዲኻ ንባህላይ ተምፕረሪ እዩ ሜራ ሓወይ እዚ ጉዳይ። እዋ ማለት ኣነ ብናተይ ርድኢት እንተኮይኑ ዋላ ተን ኣዋልድ እውን ኮንፊዝ ይኽን ማለት ክንበኣስ ተተደልዩስ ብዙሕ ኣነ ክርእየን እንከለኹ ብዘለና ሓፈሻዊ ገምጋምሲ ኮንፊዝ ይኽን። ዘይእሙናት ክሻ ገንዘብን ክሻ ሓሶትን ሒዝኩም ትመፁ ጥራሕኩም ቦፈፍ በፈፍ። ንሱ ዳ ንሱ ይኽን ተኣምናያ። ጸገምክ እንታይ መሲልኪ? ድራማ ትፈትዋ ዳህላኪ፣ ድራማ ትፈትዋ ምትላልክ ካብቲ ደስ ዝብለክን ነገር ኣብ ዓለም እንታይ ፋንጣዝያ በቃ ማርሳዊ ዝኾነ ዓይነት ሓሳብ ምሽ ኣለኪ። ኣብ ማርስ ሻሂ ክንሰቲ ኢና ኣብ መጻኢ ኣነ ምስ ኤሎን ማስክ ተራኺበ ኣርባዕተ ኮንቲነረይ ብዱባይ መጻ ኣሎ ትብልዋ ኮንቲነር ኩባያ ዘይብልካስ ኮንቲነር እታ ጓል እምን ተብለካ እዋይ እቲ ኮንቲነር ዳ መዓስ እዩ ክመጽእ እቲ ናይ ዱባይ ቀሪቡ ኣሎ ኣብ መንገዲ ኣሎ። ንምንታይ ድና ከምኡ ንኸውን መሲልካ? እግዚኣብሄር ሲ ድንዙዛት ምዃንኩ ፈይቱስ ሓላሚ ሓንጎል ሂብና ዘየለ ፖተንሽል ንዓኻ ሕጂ ንረኣየትካ ጅባኻ ቅዳት በቃ ብፅቡቅ ፅማሕ ንጎ እኮ ሜሪ እኮ ከምዚ ክኸውን እዩ ትብለካ ልዕል ኣቢላ እታ ነገር ከያ። እሱ ዳ ፅቡቅ ዲኺ ዘለኺ ግን እንታይ ዲኻ ከምዘይትሰምዓ ፈሊጡ ሲ ጎይታ ከምኡ ገይርክን። ሕጂ ንሕና እንታይ ንኹን እንታይ ድዩ መሲልካ? ሓደ ሓደ ግዜ እኮ ሓቂ ዘረባ ኣስተውዕሊ። ሎጂክ ሓንቲ ጓል ሎጂካል ክትከውን ተጀሚራ እኮ ኣይትምርዖን እያ ትፈልጢ ኢኺ ምሽ? እወ እንታይ ኣምሲልና። ዝበዝሕ ግዜ ጓል ኣንስተይቲ እንድሕር ነቒሓ ዝበዝሕ ግዜ ንቕሕቲ ተኾይና ማለት እዩ። ብፍላይ ካብ ብንእሻ ገለ ስማርት ሽላው ገለ ተኾይና ትሮፖ ሎጂካል ክትከውን ተጀሚራ ኣይትምርዖን እያ፣ ሓዳር ኣይትገብርን እያ። ዝበዝሕ ግዜ she will end up single, trust me. ጥቕማ ክትመዝን ትኽእል እያ። ፕሮ ኖንካን እቲ ፕሮ ከዓ ውሕዱ ካብቲ እዚኣ ገይራ ተፍርሳ። ሕጂ እንታይ ይኸውን እዚ ተፈጥሮ ከዓ ከምኡ ይፈጠራ። ተፈጥሮ እንታይ ይፈጢሩ? ንስኺ ኢሞሽናል ትኾኒ፣ ኣነ ሎጂካል ይኸውን። ሽዑ እንታይ ንገብር? ሓደ ንዓይ ንዓኽን ዝመስል ቆልዓ ይመፅእ። ምክንያቱ እንድሕር ሎጂካል ኮይና ክልቴና ግን ክልተ ወዳት ኮይና ማለት እዩ። ሓተካ እንዶ ኣዋት መላያ እስኪ ናይ ብሓቂ ዲኻ ደቂ ተባዕትዮ ሎጂካል ኢልካ ትሓስብ? እንታይ ዳ እዋ እዚ ኩሉ ውግእ ትጅምሩ ንስኻትኩም ዲኹም ኢሞሽናል እምበር ከማኹም ኢሞሽናል ንስኹም ትቐትሉ፣ ንስኹም ውግእ ትጅምሩ፣ ንስኹም እኮ ኢኹም ሞር ኢሞሽናል። ንሕና እኮ ኢሞሽናሊ ኤክስፕረሲቭ ኢና ልዕሊኹም እምበር ልዕሊኹም ኢሞሽናል እኮ ኣይኮናን። ንሕና ብኢሞሽን ንገልፅ፣ ንስኹም ብኢሞሽን ከዓ ብግብሪ ትሰርሑ ከዓ ተፍርሱ፣ ትበኣሱ፣ ትዋግኡ። ውግእ እኮ እንታይ ድዩ ፅቡቅ እኮ ኢኻ ዘለኺ። That's why እኮ መብዛሕትኡ ግዜ መራሒ ሃገር ወዲ ዝኸውን እኮ ስለምንታይ ድዩ? ምክንያቱ ወዲ እንተኮይኑ መራሒ ሃገር ሕጂ ንኣብነት ሩስያ ከተጥቅዓና ትሓስብ ኣላ እንድሕር ኢሉ CIA ፀብፃብ ኣቕሪቡሉ ንዶናልድ ትራምፕ፣ ትራምፕ ተቐዳዲሙ ከይዱ እንታይ ይገብር? ነታ ባተን እዩ ዝጥውቓ። ጓል ኣንስተይቲ ተኮይና ግን እሞ ህዝቢ ክንኩስትር እንዲና፣ ክንድዚ ሰብ እንዲዮም ክሞቱ፣ እሞ እንታይ ደኣ ክንገብር ኢና ወደይ፣ እቶም ህፃውንቲ ቆልዑ ከገለ ፅቡቅ እኮ ሕማቅ ኣይኮነን። ከምኣ እንዳበለት ከላ እታ ሚሳይል ኣብ ርእስኻ ኮፍ ትብል። ኢኻ ሕጂ መፍትሒ ምፂኻ፣ መፍትሒ ምፂኻ። መራሕቲ ደቂ ኣንስትዮ ክኾና ዝግበን ውግእ ዝበሃል ኣይምሃለወን ነይሩ። ያ ኦፍ ኮርስ ዝያዳ ኩሉ ግዜ ትበሃል ነዚኣ ትክክል ዘረባ እያ። ምተኻተትና ምኸተትና ኢና። ምሳና ተተኾሪ ኣነ ቻይና ከይንዛረባ ካብ ብሕጂ ለምኸተትኩዋ። ተረዲእኻኒ? ወይ ከዓ ንጀርመን ከዓ መኸተትኩዋ፣ ብሎክ ምገበርኩዋ። ኩሉ ህዝብና ብሓንሳብ ኮይና ክንከታ ኢና ገለ ምበልኩ። ደቂ ተባዕትዮ መራሕቲ ካብ ትኾን ንሕና ተንኸውን ነርና፣ ርኣይ ውግእ ድበሃል ኣይምሃለወን። ምክንያቱ ኣዴታት ኢና፣ ከመይ ጌርና ክንትኩሰላ? ኒኩለር ቦምብ ክትኩሰላ ኣነ ሓንቲ ሃገር ኣይክእልን እየ። እዛ መሪሕነት ኣብዚኣ እኳ ባዕልኽን ረኺብክንኣ ዘለኽን ምስ ረኸብኩ እንኳን ህልዕ ግርግር ኣትየና። ንባስ ንውዕል ኣለና። ንባስ ኮነ እዚኣ መሪሕነት ኢልና ኣክንዲ ሰላም ዝኸውን ዕግርግር ኮይኑ በቲ ተኣኪቦም ገለ ገብሩ፣ በዚ ተኣኪብኩም ገለ ትገብሩ ዕግርግር እንዲኽን ኣእቲኽና ላም ጉዳይ። ምስማዕ ይኹን ኣፍና ሜሮን ሓወይ እምበር ተትቡና ዕድል ንሕና እዛ ዓለም ኩስትርትር ኣቢልና ኣፀሪ ኣቢልና ፋቢለስ ከምታ ገዛ ትደልይዋ ምታ ገዛ ምሽ መፁ ከለኹም ኢማጅን ዓለምካ። ሜክኣፕ ክትገብራ፣ ጨጉርኽን ክትምሽጣ፣ ክትኳሓላ፣ ገለ መለ ኣበይ ከተርክባሉ ምምራሕ? ምምራሕ እኮ ዘለካ ሒዝካ ርክብ እዩ። ንሕና ደኣኒ ክነመሓድር እንዲና፣ ንስኹም ከዓ ትኩሕልና ትምሽጡና፣ እንታይ ፀገም ኣለዎ? ንሕና እምበኣር ናብዚኣ ንምብፃሕ እዛ ኩላ ውግያ ትካየድ ዘላ መሽጡና እዩ ኮይኑ። ኣባይ ዝርዳካ፣ እስኻትኩም ከም ትፈትዎ እቲ ምኩሓል ኣዕሚቖም ዝርእይዎ ንሳቶም እዮም ካባና ንላዕሊ። ሕጂ ንስኻትኩም ስራሕኩም ኣምላኽ እዚ ተፈጥሮ እኮ ገማጢልልና ኮይኑ እዩ እምበር ንስኻትኩም ቦታኹም ተትሕዝዎ ንሕና ቦታና ተትሕዞስ በላ ነይራ። ማለት ሓቂ ንምዝራብ እታ እዚኣ ትበሃል እያ እዛ ሰላም ምኾነት ገለ ትብል፣ ግን ሰላም ክንደየናይ ከይተምፃ ዘለና ገምጋም ማለት እዩ። ግን በዚ ኮይኑ በቲ ግን ዋላ ተመራሕክን ከዓ ፀገም ዘለዎ ኣይኮነን፣ ተፈተናክንሲ ሽግር ኣይኮነን። ያ ወይ ሰላም ክንረክብ ኢና። ደቂ ኣንስትዮ ናይ ስካንዲኔቪያን ረኣየን ኣይተባእሳን፣ ናይ ኣውስትራልያ ረኣያ ኣብ ኮቪድ ፐርፌክት ጆብ ሰሪሓ፣ ማርግሬት ታቸር ረኣያ፣ ኣይረን ሌዲ the same። ብዙሓት ደቂ ኣንስትዮ ሊደር ክኾና ከለዋስ ረኣየን። መብዛሕትአን ኩለን ኣይኮና እንዴን ኣለዋ፣ እንደገለ ኣለቃዊስካ ኣለዋ እንዴን። መብዛሕትአን ግን I don't know, I think ፅቡቅ ጉድ ጆብ ምገበርና ኮይኑ ስማዓኒ። ላገፅ እየ ዘለኹ ነዕልል ኢልና ኢና እምበር እቲ ሓደ ኣንግላ መርከል ኣብዛ ዓዲ 16 ዓመት እያ ንጀርመን መሪሓታ። ኣብ ግዜ መሪሕነት ኣንግላ መርከል ከዓ እዛ ዓዲ ብጣዕሚ እያ ፅቡቅ ነይራ። ቀፃሊ እዮም ጀርመናውያን ዘምፅዎ። ኣብ ግዜኣ ሲ ዶነር 3 ቅርሺ ነይራ፣ ከምዚ ነይራ። ኦፍ ኮርስ ፖለቲካ ኩነታት ተቐይሩ እዩ ብድሕሪኣ፣ ናይቶም መሪሕነት ጥራሕ ፍሽለት ኣይኮነን። ግን ከምኡ ዋላ እዚ ዝምፅኸ ኣብነት ፅቡቅ እዩ። ፊንላንድ ከምኡ እዩ፣ እዚ ኣብ ገለ ካልኦት ሃገራት እውን ከምኡ ተራእዩ። So I'm just joking by the way። ጓል ኣንስተይቲ ከምዚ ክትመርሕ ኣይትኽእልን እያ ገለ ዝበሃል ዘረባ it was just a joke። ኩላትና ክንመርሕ ንኽእል ኢና። ግን I think logical and emotional ዝበሃል ነገር ግን ኣሎ ማለት እዩ፣ ዋላ ሳይንስ ዝገልፆ። I think ንሕና መጀመርታ ሎጂክ ሽዑ ኢሞሽን ኢና። ደቂ ኣንስትዮ ግን መጀመርታ ኢሞሽን እየን፣ ድሓር ግን at some point ሎጂካል ኾና ማለት እዩ። That's why እኮ ተሪኢኺ ሕጅስ በቃ መዓት ግፍዒ ምስ ወረዳ፣ መዓት ነገራት መከራ ስቃይ ምስ ኣጋጠማ እታ ጓልሲ ብድሕሪኡስ ትመሃር። ክልተ ነገር እዩ መብዛሕትኡ ግዜ ወይ ኣይትመሃርን እያ። ሕጅስ ብዙሕ ኣሎ ማለት ወይ ትለምዶ ወይ ተማሂራ ኮምፕሊትሊ ህይወታ ትቕይር 360። እወ፣ ግን መብዛሕትኡ ግዜ ግን ምስ ኣጋጠመ እዩ። ምስ ወረዳ፣ ምስ ተፃመመት፣ ምስ ተሸገረት። ምክንያቱ እቲ ፕሬሸር እኮ ሜሮን ሓወይ፣ ጓል ኮንካ ሲ ብናይ ጓል ኣንግል ተትሪኦ ሲ ወላ ንበሎ ሰብኣይካ ተኮራሪኻስ ቀዳመይቲ ትበሃል እንታይ ኢኻ? ከማኻ ጓል ኣንስተይቲ ትብለካ መሲልካ ሜሮን ሓወይ፣ ከምዝን ከምዝን ሽግር ኣጋጢሙ ወላ ኣዴኻ ከይድካያ ከምዝን ከምዝን ኮይና ትብለካ፣ ተፃወሪ፣ ትሕት በሊ፣ ደይናትኪ ጌጋ እዩ ከምኡ እዮም ድብላኻ። ወላ ስኻ ከለካ ትሰሲርካ ከለካ። ሕጂ እቲ ፕሬሸር ደሎ ኣብ ልዕሊ ጓል ኣንስተይቲ እመን ሲ በቃ ኣክንዲ ኣነ ሕጂ እንታይ ይኹን ዝስማዓኒ ኣብ ናትና ሕብረተሰብ ወላ ተሪኢኻዮ ሲ ኣክንዲ ነቲ ዘሎ ሽግር ብሓንሳብ ኢድ ንኢድ ተዋሂብና ክንፈትሖ ሲ ነታ ጓል ኣንስተይቲ ክንዓፅዋ ኣፋ ሕሸና። ሱቕ በሊ፣ ኣይትዛረቢ። እቶም ዝፈርሑ እቶም ሊትል ቦይስ ንዖም ናፀጋዕ እዮም። ወላ እቲ ናትና ሕብረተሰብ ሲ ንጓል ኣንስተይቲ እዝኑ ከፊቱ ክሰምዓ ሲ በቃ እታ ጓል ክሪኦ ከለኹ ሳምታይምስ ዋይ ኣንታ ንሕናስ ንጠቅም እኳ ኢና ዘይርድኦ ኮይኖም እምበር ብላና ሓንሳ ሓንሳብ እዩ። ክስታይ እኮ እንታይ እዩ at the end of the day ዋላ ምፅዋር ዋላ ገለ ንኣብነት ሲ ተፃዊርካ እንተ ደኣ መወዳእታ ሓደ ፃማ ትረክበሉ መንገዲ ኮይኑ is not bad፣ ሕማቅ ኣይኮነን። ጥራሕ እንታይ እዩ ከም ዝበለ ሓወይ ንህይወት ተፃወር እዩ። ከምዚ እቲ ተፃዋርነት ግን ሲ ሊሚት ክህልዎ ኣለዎ። ንኣብነት ክሳብ ህይወትካ ክሳብ ሞት ገለ ዝበፅሕ ተኮይኑ ካልእ ዛዕባ እዩ። እንደገና ብኩሉ ዘይትሕጎሰሉ ተኮይኑ ንምንታይ ኢኻ ክትፃወር? ሓደ ሓደ ግዜ ሕጂ ክትፃወር እንከለኻስ ሓደ ክትበፅሖ ግን ተፃዊሮም ፅቡቅ ኣለና ዝብሉ ሰባት እንተለዉ we don't have any problem with them። ንሕና ፀገም የብልናን። ተፃዊሮም ይኺዱ። ንሕና እቲ ተፃዊሩ ድዩ ብሓፂሩስ ኣከናዊነ ይነብር ኣለኹ ዝበለ ሰብ ፀገም የብልናን። እቲ ፀገም ዝመፅእ ግን ሓደ ሓደ ግዜ ኣነ ማለት እዩ ከም ሜሮን ፐርሰናሊ ዋላ ሓፍተይሲ ይፃወሮ ኣለኹ ተይላትኒ ንሰብኣያ ንኣብነት ሲ ኦኬ ግን እንታይ እዩ ዘሎ ማስ ገለ ፅቡቅ ኣለዎ ድዩ፣ ኢሞሽናሊ ሳፖርት ይገብራ ድዩ፣ ገለስ ክህልዎ ኣለዎ ከዓ እቲ ሰብ። ሕጂ እቲ ትፃወሮ ዘላ ከዓ ክትፃወሮ ዝግባኣ ክኸውን ኣለዎ ኢለ ምሓሰብኩ ኣነ። ካብ ክትፃወሮ ዝግባኣካ ንላዕሊ ክትፃወር ግን ግዴታ የብልካን። ሕጂ ሲ እወ ኣብኡታት እቲ ፀገም ንዓይ ኮይኑ ዝረኣየኒ ማለት እቲ ትፃወሮስ ክሳብ ክንዲ ምንታይ እዩ? ኣነ ሕጂ የድንቓ እየ ጓል ኣንስተይቲ ኣብ ፍቕሪ ኣትያ ሓዳር ጌራ ኢሞሽናሊ ስፖርቲቭ ተኮይኑ ነቲ ዘለዎም መንብሮ ንኣብነት ድኽነት ክህልዎም ይኽእል፣ ሕማም ክህሉ ይኽእል። ነዚ ተፃዊራ ትኸይድ ጓል ኣንስተይቲ ንዓይ ጅግና እያ። ምክንያቱ ሓዳራ ቃል ኪዳና እዩ፣ ሰብኣያ እዩ፣ ናብራኣ እዩ፣ ደቃ እዮም። ነዚ እወ እንዳሃረማ እንዳቐጥቀጣ ኣብ ቅድሚ ደቃ ቃንዛ እንዳሃባ ንዕኦም ከዓ ሳይኮሎጂካል ዳሜጅ እንዳገበሮም ሜራ ሓባን ተፃዋርነት ኣይብላን። እዚኣ በቃ ሕምቀት እንታ ጓል ኣንስተይቲ ብሌም ክገብራ ኣይደልን ወላ ነቲ ወዲ እውን፣ ምክንያቱ ፀገማት ክህልዎ ስለ ዝኽእል ካልእ ነገራት፣ ተረዲኻኒ? ግን ሓላፍነት ኣለዋ። ወዲ ወላ ወዲ እውን ወዲ ኣቢዩዝ ዝገብራ እውን ኣለዋ፣ ተረዲኻኒ? ነቶም ደቅኻ ክትበፂ you have to find a difference, you have to make a change። ኣነ ኣብቲ ምፅዋር እንደይ ምፅዋርን ማለት እየ፣ ተረዲኻኒ? ኖ፣ እሱ ከም ዝበልክዮ ብፍላይ ኣብዚ ዘለናዮ ዓለም እቲ ትሰምዕኒ ኣለኺ ፅቡቅ? ሰምዓካ ኣለኹ። ኦኬ፣ ቴሌፎን ስለ ትደውል ዝፀንሐ። ኣብ ዘለናዮ ዓለም እቲ መሰረታዊ ከነስተውዕለሉ ዘለና እዚ ኣብ ቅድሚ ደቅኻ ሰበይትኻ ምስቃይ ምህራም ገለ እቲ ኢምፓክት ኣብ ደቅኻ ጥራሕ ኣብ ሰበይትኻ ጥራሕ ኣይኮነን፣ ኣብ ደቅኻ እውን እዩ። ዳትስ ዋይ ኣብ ጀርመን ሓድሽ ሕጊ ከርቅቑ ይዳለዉ ኣለዉ። ሰበይቱ ዝቕጥቅጥ ሰብ ደቁ ኣይርእን ኢሎም። ድሕሪ ሕጂ ኣብ ቡንደስታግ ኩለን እተን ኮኣሊሽን ፓርቲ ፈሪሞምሉ እዮም። ጀስት ኢትስ ማተር ኦፍ ታይም ቅድሚ ናብ ሕጊ ምፅዳቑ። ሰበይቱ ዝሃረመ ሰብ ቀደም ሕጂ እንታይ ነይሩ? ዋላ ንስኻ ኣቢዘር ኮንካ ደቅኻ የርእኻ እዮም። ኣብ ጀርመን ሕጂ ብቐደም ኣብ ናተይ ዩቱብ ኣሎ ሙሉእ ዝርዝር። ኣብ እዛ ናይዚ ዓዲ ሚኒስተር ቫዮለንስ ኣብ ጀርመን ስለ ዝዓበየ ኢላ ከምኡ ናብ ቡንደስ ናብቲ ክስታይ ኣቕሪቦም ኣሎ ናብቲ ባይቶ። ሕጂ እቲ ሕጊ መዓስ ይትግበር ኣይደነው ግን ክመፅእ እዩ ኣብዚ ሓፂር ግዜ። ፕላስ ሞኒተር ኣምፅኦም ኣለዉ ሕጂ። ቀደም ሕጂ ባይ ዘ ወይ እዚ ደቂ ኣንስትዮ ነዚ ዓዲ ፕሮቴክት ይገብረኒ ገለ ዝብሉኺ ባይ ዘ ወይ ጌጋ እዩ። ምክንያቱ ኣንለስ ፈተነ ቅትለት ክገብር ከሎ እንተዘይተታሒዙ ዳርጋ ደቁ ክርኢ ይኽእል። ማስ ኣቢዘር ኮንካስ ብዙሕ ነገር ኣለካ ክሳብ ናብ ገለ። ሕጂ ግን ቤት ፍርዲ ተወሲኑ 20 ኪሎ ሜተር ድዩ ዋላ ገለ ከይትቐርብ ተይልካ 2 ኪሎ ሜተር ካብኣ ሞኒተር እንድሕር የእትውልካ። ሕጂ ንስኻ እንድሕር ናብኣ ገጻ ቀሪብካ መጀመርታ ናብኣ ይኸይድ እቲ ኣላርም፣ ናብ ፖሊስ ከዓ ይኸይድ። እዚ ድማ ክሳብ 3 ዓመት የእስረካ። ከምኡ ዓይነት ሕጊ ከጽድቁ ደልዮም ኣለዉ። ጀርመን ብጣዕሚ ነዚ ነገር እዚ they take it seriously። ነዚ ልዕሊ ደቂ ኣንስትዮ ዝወርድ ገለመለ ሲሪየስሊ እያ ክትሕዞ ደልያ ዘላ እዛ ሚኒስተር ፍትሒ ማለት እዩ። So what I'm trying to say is ነቶም ደቅና ንመጻእሲ ኢምፓክት ኣለዎ። ማስ ከመይ ገይሩ ይወርዶ ኣሎ ሓደ ሰብ ኣብዚ ምዕቡል ዘመን ብክንደይ ፍልጠት ተኸቢብናሉ ዘለና ዘመን ንሰበይትኻ ኣደ ደቅኻ ሲትረፍ እብለክ ኣለኹ። ሎሚ እኮ ኣብ ጎደና ሰብ ተጻሪፍካ ክትሃርሞ ዲኻ ንምዃኑ ትበኣስ ዲኻ ሎሚ? ካብ ዘይበኣስ ክንደይ ዓመት ገይረ ኣለኹ ነገረክ ዶ? ኣነኸ እስከ when I was እስከ ደሓን ብውሕዱስ ኤርትራ ከለኹ 14 ዓመት ገይረ ኣለኹ ምስ ሰብ ከምዚ ካብ ዘይበኣስ ኣነ። ኣነ ከዓ 20 ገለን ዓመት። ኢማጅን ሕጂ እንታይ መሲልኪ ኣብዚ ዓዲ ሰብ እንድሕር ዝኾነ ኢልካ ትኸሶ ትውዳእ። ሕጊ ተብፅሖ ትወዲያ። ኣብ ሕጊ ተብፅሖ ወዲእካ ኣለኻ። ሕጅስ እቲ ንባዕሉ እቲ ማህረምቲ ዝብል ኣምር ኣነ ኣብ ስደት ሰብኣየይ ሃሪምኒ እንድሕር ኢላትንሲ ናይ ብሓቂ ሾክ ድኸውን ዋት? ገድመካ እያ። ከመይ ይመፀልካ ኢለ ይሓስብ ማለት ሲ ኦኬ ዋላ ክሃርም ደሊ ሕጂ ኣነስ ምመፀለይ ዶ ኢለ ይሓስብ። Can I do that ማለት ኣብቲ ፀወታ ንኻልእ ኣብቲ መማቕርቲ ፍቲ ካልእ ካልእ እዩ ዛዕባ ሰብ ከይጋገ እዋ ከይንዘራርጎ ኣሎ ኣብቲ ትትትቲ ኣብኡ ካልእ እዩ ከከምቲ ወልደ ሃርያትካ እዩ ኣብኡ ይኮንኩ ዝብል ዘለኹ ኣብኡ ክትቋሻመት። ኣብኡ ከም ድሌትኩም ኣብኡ ይኮነ። ኣብኡ ካልእ እዩ ግን ኣብቲ ቀትሪ ግን ከምዚ ብጭካነ ገለ ምሻ ኣለክ ካሶት ቴስታ ዝጋምባ ገለሲ ከመይ ድዩ ሰብ ይመፃሉ ኢለ ይሓስብ። ሓደ ሓውናስ ሜሪ ደኣ እንታይ ክትሃርም ለለዋ ኣታ ሓውና ሙሉ መዓልቲ ኣብዚ ትሪኦ ዘለካ መፅሓፍ ተኸቢብና እንዳውዓልና ከመይ ጌርና ማ ሓቅኻ ኣይኮነልናን እዩ። ከመይ ጌርና ዋላ ንፀረፍና ምፅራፍ ገዲፍና ኢሎም don't you understand that ከመይ ጌርና ንሃርም ዝወዲ ፅቡቅ ኣዮ ፅቡቅ የለን። ሕጅስ እቲ ምህራም ገለመለ ኣነ ኣይደኖ ይገርመኒ በፐርሰናል ይገርመኒ ክርድኦ ካ ይፅገም እዩ። ሞኻ ሕሰብ እዩ ኣብ ቅድሚ ደቅኻ ገለመለ ኢማጅን ኣብ ቅድሚ ደቅኻስ ኣብ ኤሮጳ ንሰበይትኻ ትሃርም። ኣነ I can't imagine ሰብኣይ ኢዱ ልዒሉ ክትንክፈኒ እሞ I can't even, I don't think ምተኸላኸልኩ ወይ ምተኣለኹ ኮይነ ኣይስማዓኒ። ጠጠው ኢለ ምረኣኹ ምሰንበድኩ። Like what